Shalom, Kadusa. አይ ቲንክ ብዥብዥ ብላለሁ። ድምፅ ይስማዓኩም ደሎ? ዶኪ ድምፅ ይስማዕ ደሎ? ያብረኸው አምላክ بص معاكم على دمتي شالوم قدسان كم يالخم لحمد اللهم رايس جاد ፕሬስ ጋድ ፕሬስ ጋድ ፕሬስ ጋድ። ኮንፈረንስ ወንደርፉል ጊዜ ኔሩ ተማሪ ኮንፈረንስ ተማሪ ወንደርፉል ጊዜ ኔሩ ሎም መዓልቲ ቀፅል እዩ ፅባሕ እውን መወዳእታ ማለት እዩ ያ ኣብ ስዊዘርላንድ ከተማ ዙሪክ ኣብ ከባቢኡ ዘለኹም ዩ ኣር ሞስት ዌልካም ዩ ኣር ሞስት ዌልካም ኢት ዋዝ ኣሜዚንግ ትማሊ ለመዓልቱን ቅፅሊ ማለት እዩ እግዚኣብሔር ይመስገን ኩልኻትኩም ዕዱማት ኢኹም ፕሊስ ኣብ ከባቢ ዙሪክ ኣብ ከባቢኡ እንደለኹም ኣብ ሃገረ ስዊዘርላንድ ዕዱማት ኢኹም ካልእ ግን ጉዳይ ዓታልያን ሄዋንን ትብል ኣርእስቲ ድያ ደላ ስክርእዮ ቅዱሳ ሰለስተ ደቂ ክበላ ሙሳ ክውድእ ከም ኣድያ ትብል ደላ ከም ኣድያ ትብል ደላ ጉዳይ ወይ ነገር ዓታልያን ሄዋንን ድያ ትብል ደላ ስክርእዋ ያ ሓፂር ቃል እዩ ካብ ተምሃሮና እዩ ሕቶ መፂኒ ከምቲ ትፈልጥዎ ኢኹም ኣነ ዳሓኒ ንተማሃሮና ግን ብዙሕ ቦታ ይህበ ንደቅና ማለት እዩ ካብ ተማሃሮና እዚኣ ኣፖስትል ከምዚኣ ሲ ከመይ ኣይለብ ንመሶ ኬሶኬ ፀገም የለን እዛ ነገር ሲምፕል ነገር እያ ግን ምስ ግዜ ኣንፃር ሰለስተ መዓልቲ ኮን ካብ ዳሓቱኒ ኣነ ከዓ ኮንፈረንስ ነይር ንብዚ ማለት እዩ እጅ እውን ንኮንፈረንስ ኢናን ከይ ድሕሪ ቅርብ ግዜ ግን የዋሃት ግርህታት ፍልጠት ክኣደልዩ ሰባት ስለ ዘለዉ ሓፃር ቃልያ ሰለስተ ደቂ ዝደለ ዋቲኮል ዓታልያ ዓታልያ ትብል ቃል መፅሓፍ ቅዱስ ብግልፂ ኣህዛብ ንግስት ኩን ምዃና ዝዛረበና ኣህዛብ ብዛዕባ ቤተ ክርስትያን ኣይኮነን ዝዛረብ እወ ብዛዕባ ኣመንቲ ኣይኮነን ድዛረብ ዓታልያ ኣይኮነን ዋላ ኤልሳቤጥ እውን ኣላ ኣህዛብ ስዲ ከይዳስ ብሓጢያት ተዓሸረት ትብለካ መፅሓፍ ቅዱስ እዚ ከዓ ብርሃን ኣየድልዮን እዩ ምግላፅ ኣየድልዮን እዩ ቃል ብቃል ኮፍ ኢሉ ብደረቁ ብደረቁ ማለት ዝኾነ ሰብ ከምቦ ክእል እዩ ዝኾነ ሰብ ግንፅል ኣቢሉ ከምቦ ደካትዕ እውን ይብሉ ሳልሳይ ኣብኡ ግን ሚስ ዝገበርዎ ሰባት ልዕሊ 7 ልዕሊ 8 ደቂ ኣንስትዮ ጠቂሰ ደለኹ ኣነ ዓታልያ ሓንቲ ካብአኒ ሓደ ሓውታ ኢሉ ደስ ኢሉ ዓታልያ ድብል ኣሳይመንት ይብካ እጅ ኮለ ልላ ሰብ ኢሉ እንታይ ዓታልያ ዓታልያ ደብለካ ካብ 6 ልዓል ደቂ ኣንስትዮ ኣለዋ ሓንቲ ደጥቀስ እንታይ ዓታልያ ኣህዛብ ኣለዋኡ ፍፁም ንኣምላኽካ ፍፁም ዘይፈርሓኸ ኣለዋ ግን እንታይ እየ ድብል ነረ ኣነኡ ደቂ ኣንስትዮሲ ኣብ ስልጣንሲ ይመፃ ነረንን ኣብ መፅሓፍ ቅዱስና ስልጣን ኣብ ስልጣንሲ ይመፃ ነረንን ንሰይጣን የምልኻ ንኣምላኽ የምልኻ ንርእሰን የምልኻ ክፉኣት ይኹና ንፉዓት ይኹና እዙ ይኮነን ኣብ ስልጣንሲ ነረንን ኣብ ፖዚሽንሲ ሃገር የመሓደራ ነረንን ንዝብል ሓሳብ ቤተክርስትያን ግደፍ ልብላኡ ተዛሪበ ኣለኹ ግን የዋህ እምበር እንታይ ኢለ ተዛሪበ ኣለኹ ታክሊብ ተሪኢኹማ ቤተክርስትያን ስኻትዳ ኣለካ ግደፍ ወስድ በልኩኹም ናይ ቤተክርስትያን መርሓን ናይ መርሓን ኣየልዓልናያን ብዛዕባ ከዓ ድሓና ስሒሕ ክምህር የለው ተዛሪበ ኣለኹ የዋሃት ማለት እዩ ኣብ ስልጣን ከም ዝመፀ ተሰያ ዓታልያ ብዛዕባ ዓታልያ ተራዲእና ንኸውን ካልአይቲ ሄዋን
ሄዋንሲ ኢማጂን ብደረቆ ብርሃን ብርሃን ወይ ድማ ላይት ብረቨሌሽን ንብዜ ድልዮ ኮፍ ኢላ እንታይ ኣላ መሲሉ ኩም ኣብ ዘፍጥረት ሓደ 26 28 ኣምላኽ ከም መልክዕናን ከም ምስልና ሰብ ክንግበር በለ ኣምላኽ ካብ መልክዑ ሰብ ፈጠረ ኣዳምን ሄዋንን ሰብኣይን ሰበይትን ገበሮ በቃ ግልፅ ኣላ ዘፍጥረት 27 ጀሚርኩም ከዓ ካብ ሓመድ ምድርና ኣዳም ገበሮ ከዓ ግልፅ ተቐሚጣ ኣላ ንሄዋን ካብ ዘፍጥረት ካልኣይ ምዕራፍ ከዓ ሰርሓ ከዓ ካብ ኣዳም ኣውፂኡ ከዓ ግልፂ እዚ ዋላ ሓንቲ ፀገም የብሉን ኣነ ዝበልኩ ኣብ ኣውረ እዩ ኣትኹም ዶ ተመሊስኩ ኣነ ዝበልኩ ደቂ ኣንስትዮ ከተንቋሽ ኣይትኽእልን ኢኻ ማለት እንታይ እንዳበልዮም ዝዛረቡና ብዙሕ እዋን ካብቶም ደቂ ኣንስትዮ ዘነኣእሱ ወይ እንታይ እዮም ዝብሉ ኦሪጂናልስ ኣምላኽ ንኣዳም ገይሩ ኦሪጂናልስ ንመኒ ገይሩ ንኣዳም ሓሳቡ ነይሩ ኦሪጂናል ደይ ርአኹም እታ ዘረባ ደይ ደጋፊት ይልዎ ስለዚ ቃል በቓላ ተረፍ ሓሳብ ዝመፀት ዓይነት ዘነሃሃሩ ሰባ ስለ ዘለዉ ሄዋን ንኸምኡ በቃ ኣብ ገለ ቤተ እምነታሽ ክንክጠቕሶ ዘይደሊ ዚ መፍረይት እያ ዝብልዋ ደጋፊት ኢሉ እዚ ስለ ዝኾነ ኖኖ የድበልኩ ኣነ ድንቅን መስተንክርን ገይሩ እዩ ፈጢርዎ ኣዳም ኣብቲ መጀመርያ በቓል እዩ ፈጢርዎ እጂ ኣብኡ ኣዳም በቓል ዶ ተፈጢርዎ ዘፍጥረት ሓደ 26 28 ኣብኡስ ሄዋን ኣላንዶ ይድበልኩ እንደገና ኣዳም ስጋ ኣዳም ተፈጥረን ተገብረን እዩ ትምህርትና ዘፍጥረት ቀዳማይ ምዕራፍ 26 28 ፈጠሮም እዩ ዝብል ረአያ ዘፍጥረት ካልኣይ ምዕራፍ ግን ካብ ሓመድ ምድሪ ገበሮ እዩ ይብል ፈጠሮን ገበሮን ነንበይኑ እዩ በቃ ፈጠሮን ገበሮን ነንበይኑ እዩ ቅዱሳን ፈጠሮን ገበሮን ነንበይኒ ሓደ ዩ ክትላይ ትኽእል ኢኻ ዝኾነ ሰብ ሕቶቶ ተፈጢሩ እንተገይሩ ፍጥረት ማለት ካብ ዘየለ ድመፀ እዩ ተገብረ ግን ካብ ዘሎ ተሰርሐ እዩ ስለዚ መፅሓፍ ቅዱስ ካብ ዘሎ ስለተገብረ ስጋ ኣዳም ካብ ምንታይ ገይሩ ወይ ካብ ሓመድ ካብዛ ሓመድ እዚ እጂ ዘፍጥረት ሓደ ካብ 26 ክሳብ 28 ኣዳምን ሄዋን ተፈጢሮም ዘፍጥረት 27 ጀሚርኩም ተሪኢኹምዎ ከዓ ስጋ ናይ ኣዳም ካብ ምንታይ ተሰሪሑ ካብ ሓመድ ምድሪ ስለዚ ንሄዋን ኣዴና ሄዋን ብርክቲ ሄዋን እንታይ ኣ ኮይና ኢልና ኣለና ድንቅን መስተንክርን ገይሩ ዝፈጢርዋይ ኣይተንኣ እሳ ማለት እምበር ኣዳማ ይተገደሰሉን እዚኣ ከመይ ኣይለሓተ ኣሎ ክብኣ ተሪኢኹም ናቱ ቁራፅ ኣይኮነትን ተረፍ ሓሳብ ኣይኮነትን ተመለእት ኣይኮነትን ከም ኣዳም ልክዕ ድንቅን መስተንክርን ጌራ ተፈጥረት እያ ንማለት ሓሳብ ዝመፀ እዩ እምበር ዘፍጥረት 27 ደሎ ቃል ዘንጊዐዮ ዘፍጥረት ሓደ 26 ክሳብ 28 ደሎ ቃል ዘንጊዐዮ ኣዳም ብስግኡ ካብ ሓመድ ከም ተገብረአ ኣዳም መንፈሱ ካብ ዘፍጥረት 26 ከም ተፈጥረአ ሄዋን ካ ካኹም ድወፀ ዘንጊዐ የኮንኮል 30 ዓመት ደገልገልኩ ሰብኣይ ብሩኻት በሉ ኣብዚ ነቶም የውሃት መሊሰ ኣለኹ ተቓል ኣምላክ ክምልስ ኢለ ኤቨሪባዲ ናብ ኮንፈረንስ ሎም መዓልቲ ንዕመ ኢኹም ማለት እዩ ኣብ ሃገረ ስዊዘርላንድ ኣብ ከተማ ዝሩይ ኺና ደለና ትማሊ ፅቡቅ ግዜ ነይሩ ሎሚ ፅቡቅ ግዜ ክህሉ እዩ ኩሉ ግዜ ፅቡቅ ግዜ ክህሉ እዩ ግን ፅባሕ ከዓ ክንውድእ ኢና ማለት እዩ ያ ዮዋር ሶ ብለሰለ የ ታንኪ ርጋ ኣለም ክፍላይ ሓፍተይ ንስኻትኩም ብሩኻት እዮም እስኪ ንፀሊ ያ ንፀሊ ግን ሓንቲ ነገር ክብለካ መጨረሻ ሰበይቲ ትረግፅኒ ኢኻ ካብ ሕጂ እዚኣ ፍለጥ ሰበይቲ ኣይትረግፅኒ ኢኻ ሰበይቲ ሲ ኣይትረግፃኒ ኢኻ ከም ድልፀ ሰይ ትገብራኒ ኢኻ ኖወይ ንግረካ ኣለኹ ብዛዕባ ደቂ ኣንስትዮ ድብል ንበይኑ ትምህርቲ ክምህር እየ ክብሪ ኣለወን እየ ድብል ዘለኹ ክብሪ ኣለወን ከማኻ ተፈጥራ እየን ከማኻ ተባረኻ እየን ፃውዒት ኣለወን ኣምላኽ ብፀጋ እምበር ብፆታ ኣይግልገልን እዩ ተንስተይቲ መንፈስ የለን ኣብ ልዕሊ ኣወዳተይን ኣዋልደይን መንፈሰይ ከፍስ እየ ድብል ትንቢት ዮኤል 2:28 ስለዚ ኣፍሪ ደቂ ኣንስትዮ ክትፀቀጥ እንዳቐጥቀጥካ ሰበይትካ ትከይድ ተለ ከምሳ ይትበኣስ ሓዳርካ ዓሪ እምበር ተቓልኩም እዩ ሓፍትኻና ዲኸና ክብረን ኣዝ ወፃኢ ኣይትዕገርግር ሻሎም